ሕራይ እምበኣር እታ ብዛዕባ ናይ ፓልቶክ ቁሩብ መልክዕ ቪድዮ ከመይ ከመይ ጌርና ከም ንኣቱ ትማሊ ብዘረባ ወይ ከዓ ብክሳይ ጥራሕ ስለ ዝነበረ ሎማዓንቲ ቁሩብ ብመልክዕ ቪድዮ ብዓቕመይ ናባኹም ከብላ እየ። እቶም ቅድሚ ሕጂ ዘይኣተኹም ትመፅእ ከመይ ጌርና ከም ንኣቱ ብዙሕ ከተሸግረና ኣይትኽእልን እያ ዝብል ክስታይ ኣለኒ። ሕራይ እምበኣር መጀመርያ ናብ ፓልቶክ ዝብል ዳውንሎድ ምስ ገበርናዮ እታ ፓልቶክ ንኸፍታ። ሕጂ ምስ ከፈትናያ እዚ ዝረኣየና ዘሎ ኩሉ ኣሎ። ንሕና ግን ናበይ ንኸይድ? ናብ እዛ ኣርባዕተ ኣርባዕተ ነጥቢ ዘለዋ ርቡዕ ኩርናዕ ትመስል ናብኣ ንወርድ። ናብኣ ምስ በፅሓና ሽዑ ንታሕቲ ገፅና ወሪድና ኣብ ናይ መጀመርያ ኣብ ናይ ኣፍሪቃ ንኣቱ። ናይ ኣፍሪቃ ከፊትና ደሓር ኣብ ናይ ኤርትራ ዝብል ንኸፍት ማለት መሊስና መሊስና እቲ ናይ ናትና ንታሕቲ ወሪድና መዓት ናይ ኤርትራያን ብዛዕባ ናይ ኤርትራ ዝተፈላለያ ሩማት ኣሎ። ንሕና ናብ ናይ ደቂ ኣርባዕተ ወረሰን ናዝጊ ንኣቱ ማለት እዩ። ንኣብነት ሕጂ ሎማዓንቲ ኣነ እቲ ናትና ስለ ትማሊ ስለ ዝነበረ ሎማዓንቲ ኣይወረደን። ብመልክዕ ክሳይ ግን ከምዚ ኢልካ ትኣቱ ማለት እዩ። ደሓን ንኣብነት ኣብዚ ናይ ስመር ቸንጅ ስመር ሩም ኣብ ሩም ስመር ንኣቱ እሞ ሕጂ ኣብዚ ከምዚ ጌርና ምስ ከፈትናዮ ፅንሑ። እዚኣ ኣብዚ ሕጂ ከፊትናዮ ማለት ንኣብነት ሕጂ ከም ናትና እዚኣ ንውሰዳ እሞ ሕጂ እዚ መፃልካ እዩ። መጀመርያ ይመፃልካ ማለት ምስ መፀ ኣብዚ ታሕቲ ናለኩም እዚ ራይቲንግ ወይ ከዓ ብናትና ሚታይሉንግ ዝብል ዘሎ ማለት እዩ። ኣብዚ ሜሴጅ ትፅሕፈሉ ማለት እዩ። በዚኣ ኩርናዕ ተደመረላ፣ በዚኣ መልክዕ ቪድዮ ኣላ ኣብዚ ታሕቲ ማለት እዩ። ኣብዚ ሓንቲ ከዓ ኣብዛ ጥቃ ኣብዛ መወዳእታ ከዓኒ ከምዚ ኣውድዮ ወይ ከዓ መልክዕ ንላዕሊ ሽልሕ ዝበለት ብታሕቲ ከዓ ከምዚ ንዓኣ መከላኸሊ ዝመስል ጥውይ ዝበለ ዘለዋ ኣብኣ ከምዚ ጌርና ንኣብነት ንጥውቃ እሞ ሕጂ ረኣይዋ። እዛ መልክዕ ክሳይ ምስ ጠወቕናያ በዚ መጀመርያ ሚክሮፎን ዝብል ኣሎ መፍትሕ ይመስል። እታ ትሕቲኣ እታ ጎና ዘላ እሱም ከምታ ኣውድዮ እታ መጀመርያ ዝጠወቕናያ ከም ዓይነት እያ። እቲኣ ከዓ ኢድ ሰላምታ ትመስል ትህብ ኣላ። ሕጂ ንሕና ነዚኣ ኢድ ትሰድድ ትመስል ዘላ ንኣብነት ወይት ንብላ። ሕጂ ንኣብነት ወይት እዚኣ ኣብ መስመር ወይ ከዓ ኣብ ሪጋ ፀናሕ ኣለኻ ማለት። ሕጂ ንኣብነት እዚኣ ናርማ እሞ ኣብቲ ሽዑ ክንደይ ኣለና? ቀይሕ መፀልና ኣብቲ ላዕሊ ማለት እዩ። ሕጂ ንኣብነት እዚኦም ሓሙሽተ ሰብ ቅድመይ፣ ኣነ ራብዓይ እዮም፣ ኣነ ሓምሻይ እዮም ይፅበ ኣለኹ ማለት እዩ። ክንኣቱ እተው ምስ በሉና ወይ ከዓ ናባኻ ሪጋ ምስ በሉና እቶም ናትና ኮሚተ ወይ ከዓ እቶም ናትና ኣድሚን ግን ነዚኣ መፍትሕ ትመስል ዘላ ንጥውቃ ማለት እዩ። ንዓ ምስ ጠወቕናያ ከምቲ ሰማያዊ ዝመስል ላዕሊ እቲ መን ኣትዩ ከም ዘሎ ሕጂ ንኣብነት ኣብ ሰለድ 21 ዝብል ዘሎ ከምኡ ይኣትወካ ይመፅእ ሕብሪ ዓይነት ዘለዎ እታ መፍትሕ ከምኡ ምስ መፃልካ ንዓኣ ትዛረብ ከም ዘለኻ ኣብ ክሳይ ከም ዘለኻ ይነግረካ ኣሎ ማለት እዩ። ሕጂ ከምኡ ምስ ኣበለካ ንስኻ ስቕ ኢልካ ኢኻ ትፍንዋ። ደሓር ምስ ወዳእኻ ግን ንዓኣ ከም ብሓድሽ ትመልሳ። ነዛ ሃንድ ትብል ከላ ከዓ እንታይ ትገብራ? መሊስካ ተጥፍኣ። ሕጂ እንታይ ኮንካ ኣለኻ? ወዲእካ ኣለኻ፣ ወሪድካ ኣለኻ ማለት እዩ። ብመልክዕ ከምዚኣ ክትኮን ትኽእል እያ። ቁሩብ ብዓቕመይ እዚኣ ኣዳልየልኩም ኣለኹ። የቐንየለይ። ዝኾነ ካልእ ዘይተረዳእትኩም ተልያ እውን ክደግማ ወይ ይኽእል እየ ወይ ካልእ እውን ከምዚ ዓይነት መልክዕ ጌርና ነቶም ዘይኣተዉ ብሕጂ ወይ ነቶም ከምዚ ትማሊ ፀገም ዝነበረ ቁሩብ ቁሩብ ከምኡ ጌርና ነረዳእዮም ማለት እዩ። የቐንየለይ። ካብ ሓውኩም ከሰተ በረቐ ስዩም ገብሩ ካብ ሃገረ ጀርመን እየ። የቐንየለይ። ብጣዕሚ ነመስግነኩም። ክሳብ ካልእ መዓልቲ ንራኸብ። ሰላም ቅነ። ቻው።